ዝቕጽል ትሕዝቶና፣ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዝሓለፈ ወርሒ 20 ሜዳልያ ተሸሊማ ሻምፒዮን ኣፍሪቃ ኮይና እያ። ኣባላት እዛ ሃገራዊት ጋንታ ዓወት ምሕፋስ ጥራይ ኣይኮነን ስራሕና ብምባል ናይ ምግራብ ንጥፈታት ኣሰላሲሎም ኣለዉ። ዕላማ እዚ ምግራብ ገረብ ኣብ ምክልኻል ሓመድን ኣከባቢኡን ከምኡውን ኣብ ምንካይ ዓለማዊ ሙቐት ዓቢ ተራ ስለ ዘለዎ እዩ። ስለዚ ንምሉእ ትሕዝቶ ናብቲ መደብ ከብለኩም። ዓለምና ኣብዚ ሕጂ እዋን ብኸቢድ ካብ ዘሻቕልዋ ጉዳያት እንተሎ ብከላ ኣከባቢ ኮይኑ፣ ንሱ ዝፈጥሮ ክሊማዊ ለውጢ ድማ ከቢድ ሰብኣውን ንዋታውን ክሳራታት ከስዕብ ንርኢ ኣለና። እዚ ሻቕሎት ንሃገርና ብኸቢድ ኣይጽለዋ እምበር፣ ብዙሕ ዕዮ ከም ዘሎና ግን ዝከሓድ ኣይኮነን። ብርሰት ኣግራብ ሓደ ካብ ጠንቅታት ክሊማዊ ለውጢ ምዃኑ ብምስትብሃልን፣ ሃገርና ናብ ሓምላይ ንምቕያርን ብመደብ ክረምታዊ ማእቶት ዝተበገሰ ስራሕ ውጽኢቱ ብግብሪ ተረጋጊጹ። ምኽንያቱ፣ ሽዑ ዝተተኽሉ ኣብዚ ሕጂ እዋን በጺሖሞ ዘለዉ ደረጃ ምስ እንዕዘብ፣ እኹላት ኣግራብ ኮይኖም፣ ሕልፊ እቲ ጽባቐ ኣብ ምክልኻል ክሊማዊ ለውጢ ዘለዎም ተራ ብቐሊል ዝግለጽ ኣይኮነን። ንቕሓት ሕብረተሰብ ኣብ ምግራብ ካብ ግዜ ናብ ግዜ እናበረኸ ብምምጽኡ፣ ኣብ ኩሉ ኩርናዓት ሃገርና ብዝተፈላለየ ውዳቤታት ሰፊሕ ናይ ምግራብ መደባት ተሰላሲሎምን ገና ይሰላሰሉ ኣለዉን። ንሕጂ ብዛዕባ ምግራብ ክንዛረብ ዘገድድ ምኽንያት ስለ ዝረኸብና ኢና ከም ኣርእስቲ ከነልዕሎ መሪጽና። ዝሓለፈ ወርሒ ኣብ ሃገረ ሩዋንዳ ብዝተኣንገደ ሻምፒዮን ኣፍሪቃ 10 ወርቂ፣ ሓሙሽተ ብሩርን ሓሙሽተ ነሓስን ዝሓፈሰት ሃገራዊት ጋንታ ቅድድም ብሽክለታ ኤርትራ ንመዳሊኦምን ዓወቶምን ዝድርዕ ኣብ ቤት ትምህርቲ ካልኣይ ደረጃ ቀይሕ ባሕሪ ብምግራብ ኣሰንዮሞ። እቲ ሓሳብ ብኸመይ ከም እተበገሰ ተወኪስናዮም ኔርና። መሬትና ናብ ንቡር ክምለስ። እዚ ናይ ሎማዓንቲ መበገሲ ዕላማ እንታይ እዩ? እዚ ሓያል ጻዕሪ ንሓምላይ ወፍሪ ዝብል ዘሎ ቴማ ንዕኡ ንምድጋፍ ኮይኑ፣ ስፖርታውያን ከኣ ጸለውቲ ስለ ዝኾኑ፣ ኣብ ነፍሲ ወከፍ ዝገብሮ ዓወታት እንተ ደኣ ብኸምዚ ኣሰንዮሞ፣ ተምሃሮና፣ ሕብረተሰብና ኣዝዩ ክጽለዉ እዩ። ነፍሲ ወከፍ ከኣ ኣብ ዓመት ካብ ክልተ ክሳብ ሓሙሽተ ፈሲ ተተኺሉ፣ ሃገርና ኣብ ዝሓጸረ ግዜ ናብ ሓምላይ ክትቅየር ትኽእል እያ። ይኣኽለካ ሞሮር ዛጊት ዝባደመ፣ ይኣኽለካ ጫካ ድሮ ዝሃደመ፣ ተዘከር ተዘከር። ስጋዕ ሕጂ ብስፖርተኛታት እያ ደላ፣ ተዓዊትካ ምስ መጻኻ ትገብሮ፣ ነቶም ካልኦት መንእሰያት ኣርኣያ ንምዃን ገለ እናበልና ንገብሮ ኣለና። እዚ ግን እኹል ኣይኮነን። ብኸምዚ ጌርካ ሰሪሕኻ ሃገር ክተልምዕ ማለት ዘበት እዩ፣ ኣርኣያ ንምዃንና። ድሕሪ ሕጂ ግን ብማሕበር ደረጃ ተታሒዙ፣ ብስፖርተኛታት፣ ብኹሉ ማሕበራት ተታሒዙ ክንሓስበሉ ዝግብኣና እዩ። ምኽንያቱ ምግራብ ማለት ህይወት ምፍጣር ማለት እዩ። እንድሕር ገሪምና ጥራሕ ኢና ህይወትና ክቕጽል ዝኽእል። እንተ ዘይገሪምና ህይወትና ኣብ ሓደጋ ክኣቱ እዩ። ስለዚ ንዝተቖርጸ ገረብ ሓሙሽተ ገረብ ክትከሎ ክኽእል ኣለዎ። እንተ ዘይኮይኑ ከኣኒ ክልተ ገረብ ክትከል ክኽእል ኣለዎ። ስለዚ ብመንጽር ናይቲ ዕንወትና ዓኒናዮ ዘለና ኣብ ምግራብ ብመንጽር ናቱ ክንብገስ ኣለና ካብ ዝብል ጎስጓሳት ኢና ነዚ ዕላማ እዚ ኣበጋጊስናዮ ማለት እዩ። ምግራብ ንዓይ ማስ ፍሉይ ትርጉም እዩ። ከባቢኻ ንምዕቃብ ቀዳማይ ነገር ማለት እዩ። ካልእ ስትረስ ንዓይንኻስ ጽቡቕ ነገር ኢኻ ትርኢ። ኩሉ ግዜ ኸኣ ዝኾነ ይኹን መሬት ምድረ በዳ ተኾይኖም ማይ የለን፣ ሃገር ሰብ የለን ማለት እዩ። ማይ ተዘየለኻ ሰብ የለን ማለት እዩ። ካብ ፍግረ መሬት ካብ ኩሉ ነገር ከኣ ገረብሲ ይዕቅበልና እዩ። ስለዚ ብኸምኡ እየ ዝግርብ ዘለኹ ማለት እዩ። ገረብሲ ህይወት እዩ። ብዘይ ገረብሲ ሃገርሲ የላን ማለት እዩ። ገረብ ማለት ጽላል እንዲ፣ ጽላል እዩ፣ ነቲ ሃገር ከኣ ልምዓት ማለት እዩ። ሕጂ ኣነ ከልምዕ፣ ነዛ ሃገር ክትለምዕ ኢልና ኢና ኣርኣያ ከም ትምህርቲ ክንከውን ኢልና ኢና መጺና። እዎ፣ ምግራብ ማለት ስኒ፣ ገረብ ተሎ ማይ ኣሎ፣ ማይ ተሎ እውን ኩሉ ኣሎ ማለት እዩ። ሕጂ ኣነ ብምግራበይ ስኒ ብጣዕሚ እዚ ኩርዓት ዝስማዓኒ ማለት እዩ። ነዚ ዘሎ ናይ ዓድና ኣግራብ ስኒ ክንውስኸሉ ካብኡ ንላዕሊ ስኒ ጻዕሪ ኣለና። ገናሕ ኣዳም ሓመድ ምስ ረቐቐ፣ ሩባ ምስ ደረቐ፣ ኣግራብ ምስ በረሰ፣ ጥሪት ምስ ፈለሰ፣ ኣታ ብኡ እንድዩ። እዚ ብሰናይ ቅንኢ ዝተበገሰ ናይ ምግራብ መደብ፣ በቶም ስም ሃገርና ዝኾልዑ ጀጋኑ ስፖርታውያን ተደጊፉ ጥራይ ዘይኮነ፣ ንመጻኢ ዝያዳ ውዳቤኦም ኣሐይሎም ክሰርሑ ምዃኖምን ዝፈጠረሎም ኣእምሮኣዊ ዕግበትን ብምግላጽ፣ ማዕረቲ ዝሓፈስዎ ዓወት፣ ሃገሮም ናብ ሓምላይ ክቕይሩ ምዃኖም እዮም ቃል ኣትዮም። ዘይንሓርሶ ድማ ንሙት። እወ፣ ሕጂ እቲ ዝተኸልናዮ ውሑድ እኳ እንተኾነ፣ ግን ጸዲቑ፣ ጸቢቑ ክትሪኦ ከለኻ ብጣዕሚ ናይ ብሓቂ ዘሐጉሰካን ባህታ ዝፈጥረልካን ነገር እዩ። ሓንቲ ዝዘራእኻያ ገረብ ዓምቢባ ዓብያ ክትጸንሓካ ከላ፣ ካብኡ ዝዓቢ ደስታ የለን። ልክዕ ወሊድካ ኣለኻ ማለት እዩ። ውላድካ ኣዕቢኻ ኣለኻ ማለት እዩ። ስለዚ ብመንጽር ዝተሪእኻዮ ጥራሕ ከማን ዝፈጥረልካ ነገር ቀሊል ነገር ኣይኮነን። ግን ከምቲ ዝበልኩኻ፣ ኣብዚ ጉዕዞ እዚ ዳርጋ ሓምሻይ ዓመትና ሒዝና ኣለና ማለት እዩ። ኣርባዕተ ሓሙሽተ ዓመት ጌርና ኣለና። ኣብዚ ጉዕዞ እዚ ግን ከምቲ ዝድለ ከኣኒ ኣግራብ ክንተክል ኣይከኣልናን። ኣትሊስት ኣብ ዓመት ክልተ ገረብ ተኺልና ኔርና ተተኾን ኣነስ 10 ውላዳት ኣግራብ ምሃለዋኒ ማለት እዩ። ስለዚ ስጋዕ ሕጂ ኣብ ሓሙሽተ ኣብ ሽዱሽተ ገረብ ጥራሕ ምትኳረይ ናይ ብሓቂ ከማን ነብሰይ የሕክኸኒ። ምኽንያቱ ኪንኡ ክገብር እኽእል ነይረ። ስለዚ ብዝተወደበ መልክዕ እንድሕር ነዚ ጌርናዮ፣ ናይ ብሓቂ ጽቡቕ ክኸውን ይብል። ሰዓብቲ ክንረክብ ከኣ ተስፋ እገብር። ናብ እቶም ዝነኣሱ የሕዋትና ኸኣስ መልእኽቲ ክንገድፈሎም ንደሊ ማለት እዩ። ምናዳ ኣብዚ ቤት ትምህርቲ ዝመሃሩ ኩሉ ግዜ ክከናኸኑ ከም ዘለዎም፣ ንእግሮም መንገዶም ዋላ እንዳሓለፉ ዝኾነ ይኹን ነገራት እንተሪኦምሲ ክግርቡ፣ ዝያዳ ክከናኸኑ ከም ዘለዎም ማለት እዩ። ዝኾነ ሰብሲ ከም ግቡእ ገይሩ ክወስዶ ዘለዎ ገረብ ምግራብ። ገረብሲ ልምዓት ነታ ሃገር እዩ። ክብረት ስለ ዝኾነሲ ብዘይ ገረብሲ ህይወት የለን ማለት እዩ። ከም ጽላል ማለት እንዲ። ሕጂ ኣነ ብዝተኻእለ መጠንሲ ዝኾነ ሰብሲ ገረብሲ ክተክል ኣለዎ ኢለ ይብል። እንታይ ትርጉም ኣለዎ ገረብ ንዓኹም እንታይ እዩ ትርጉሙ? ገረብ በቃ ንስውኣትና ልዕሊ ኩሉ የዘክረና። ካልኣይ በቃ እሳ ክንተኸላኸሉናስ ዝኾነ ማለት እዩ ከይትኾነና ክንከናኸነና ማለት እዩ። ከምቲኦም ስውኣትና ኢሎም ዘለዉ ማለት እዩ። ኤርትራ ኣብዚ ዝሓለፈ ዓመታት ብዛዕባ ምብራስ ኣግራብ ኣጥርያቶ ዘላ ተመክሮ ቀሊል ኣይኮነን። መርኣያ ናይዚ ድማ ኣብ ኩሉ ከባቢታት ሃገርና ዝሰላሰል ዘሎ ንጥፈታት ምግራብ ህያው ኣብነት እዩ። ምግራብ ንበይኑ ግን ለውጢ ከምጽእ ስለ ዘይክእል ብቐጻሊ ምክትታል እዩ ክስነ ዘለዎ። እወ፣ ነዛ ገረብ ሕጂ ገሪብናያ ኣለና። ስቕ ኢልና ክንገድፋ ዘይኮነ ስኒ መጺና ክንሕብሕባ፣ ማይ ክነስትያ፣ ክንኩስኩሳስ ኣለና ሓላፍነት ማለት እዩ። ሕራይ፣ ቀጻልነት ናይዚ ክንክን ናይዛ ገረብ እዚኣ ናብ መን እዩ ዝወድቕ? እወ፣ ቀጻልነት ናይዛ ገረብ እዚኣ ክንክን እንዳመጻኹ ክሪኣ እየ ዝዳሞ። እዚስ ሕቶ ዘድልየኒ ኣይኮነን፣ ማስ እንዳመጻኹስ ክሪኣ እየ እዛ ገረበይ ማለት እዩ። ንቐጻሊ እዛ ገረብ ኣነ ከም መመጽኤ በዚ ትሬን ክገብር ከለኹ ክከናኸና፣ ካልኡም ከምዚ ገይረ ከፍሪ መብጽዓ ኣቱ ማለት እዩ። ግርማ መሬት ገረብ እንዳሃሉ። ወላ ኣብ ትርፊ ሰዓተይ መጽየ ማይ ከስትያ እየ። ዝኾነ ማለት እዩ፣ ከይትሓርር ገለ ክሪኣ እየ፣ ከይትስበር ዝኾነ ክሪኣ እየ ማለት እዩ። ተሰከፍ ተሰከፍ ተገናሕ ኣዳሜ፣ ይኣኽለካ ሞሮር ዛጊት ዝባደመ፣ ይኣኽለካ ጫካ ድሮ ዝሃደመ። ሚኒስትሪ ሕርሻ ኣብ ኩሉ ኩርናዓት ሃገርና መደበራት ፈልሲ ብምውዳድ ንዝኾነ ክግርብ ፍቓደኛ ዝኾነ ሰብ ማዕጽኡ ኣርሕዩ ዝጽበይ ዘሎ። ስለ ዝኾነ ድማ ዝኾነ ግዱስ ሕልንኡ ኣብ ዘዕግብ ንጥፈታት ምግራብ ክዋሳእን ሃገሩ ናብ ሓምላይ ክቕይርን ለበዋ ዘድልዮ ኣይኮነን። ዝናብ ምስ ጠለመ። ሕጂ ጽቡቕ ኣንፈት እንዲሒዙ ዘሎ፣ ብፍላይ በዚ ክረምታዊ ማእቶት ተምሃሮ ብኮም፣ ብኣብያተ ክርስቲያን፣ ብመንግስታውያን ዘይመንግስታውያን ማሕበራት ጽቡቕ ይኸይድ ኣሎ። ግን እኹል ኣይኮነን። ክምዕብል እዩ ዘለዎ፣ ክቕጽል ኣለዎ። ኩልና ብሓንሳብ ክንሰርሕ ተኽኢልና እዩ ክምዕብል ዝኽእል እምበር፣ እቲ ሓደ ሰራሓይ፣ እቲ ሓደ ረኣይ ተኾይኑ ክምዕብል ኣይንኽእል ኢና። ስለዚ ነፍሲ ወከፍ ሰብ ሓላፍነት ክስምዖ ኣለዎ፣ ኣብ ኣግራብ ምትካልን ኣብ ምክንኻንን። ኩሉ ሰብሲ ግቡኡ ክገብር ኣለዎ። ሕጂ እታ ስራሕ ናይ ደቓይቕ ስራሕ እያ። ትርጉም ናታ ግን ነዊሕ ዓመታት ድኸይድ እዩ። ኣብ ከምዚ ዓውዲ ንደየለዉ ሰባት እንታይ መልእኽቲ ከተሕልፈሎም ትኽእል? እወ፣ ሕጂ ዝያዳ ንሱ እዩ። ሎማዓንቲ ኣብዚ ቀጽሪ ቀይሕ ባሕሪ ቤት ትምህርቲ ንገብሮ ዘለና ናይ ምትካል፣ ኣብዚ ቤት ትምህርቲ ክንደይ ኣሽሓት ተምሃሮ ኣለዉ። ካብዞም ኣሽሓት ተምሃሮ እንድሕር ደኣ 1000 ተምሃራይ ነዚ ተዓዚብዎ ከምዚ ክገብር ፈቲኑ፣ 1000 ተምሃራይ ዓመት እንድሕር ሓንቲ ገረብ ተኺሉ ጥራሕ ከማንስ 1000 ገረብ ተኺሉ ኣሎ ማለት እዩ። ስለዚ ቀሊል ነገር ኣይኮነን። ንሕና ኣብዚ ከዓኒ ሰዓብቲ ንዘሊ ኣለና። ነፍሲ ወከፍ ሰብ ኣብ ገዝኡ ሓንቲ ገረብ ወይ ኣብ ከባቢኡ ውሱ ኣብ ድውክላ ሓንቲ ገረብ እንተዝተክል ነይሩ፣ ኣብ ዝሓጸረ ግዜ ኤርትራ ኣብቲ ዝነበረቶ ንቡር ምተመልሰት ነይራ። ክንዲ እቲ ቁጽሪ ህዝቢ ኤርትራ ክንድኡ ገረብ እንተዝትከል ኣብ ዓመት፣ 3 ሚልዮን ኣብ ዓመት እንተዝትከል ወይ 4 ሚልዮን ኣብ ዓመት ገረብ እንተዝትከል ነይሩ፣ ኣብ 3 ዓመትሲ ክንደይ ሚልዮናት ኣግራብ ምተኸልና ነይርና። ስለዚ ብመንጽር ሓንቲ ገረብ ኣብ ዓመት እንተርኢናዮ ከማን ቀሊል ነገር ኣይኮነን። ስለዚ ነፍሲ ወከፍ ኤርትራዊ ዜጋ እዚ ጉዳይ እዚ ከተሓሳስቦ ዘለዎ እዩ። ምኽንያቱ ድሕነት ናቱ እዩ፣ ድሕነት ሃገሩ እዩ፣ ጽላል ናቱ እዩ፣ ጽላል ህይወቱ እዩ። ከምዚ ስለ ዝኾነ ነፍሲ ወከፍ ሰብ እዚ እሞ ይጽንሓለይ ዘየብሎ፣ ጎስጓስ እውን ዘየድልዮ ነገር እዩ እዚ። ዋና መጠን ጀጋኑ ኢኹም ጸኒሕኩም ኣብዚ በረኻ ይኹን ከተማታት። ኣብዚኣ ንምብጻሕኩም ከኣ እንቋዕ መጎሰኩም ክንብለኩም ጥራሕ ኢና ጸዊዕናኩም። እዚኣ ወድሓንኩም፣ የቐንየልና ኸኣ። ወዲ ሰብ ከስተርሁ ኣብ ትሕቲ ጽላልኪ፣ ኣዕዋፍ ተመሊሰን ገዛ ክስርሓልኪ። ወዓደይ፣ ዓደይ፣ ዓደይ፣ ለምለም ኩንለይ። ንደቅና ሓምላይ ኣከባቢ ነውርሶም፣ መሬትና ናብ ንቡር ክምለስ። ተሰከፍ፣ ተሰከፍ፣ ተገናሕ ኣዳሜ፣ ይኣኽለካ ሞሮር ዛጊት ዝባደመ፣ ይኣኽለካ ጫካ ድሮ ዝሃደመ። ተሰከፍ፣ ተሰከፍ፣ ተገናሕ ኣዳሜ። ሓመድ ምስ ረቐቐ፣ ሩባ ምስ ደረቐ፣ ኣግራብ ምስ በረሰ፣ ጥሪት ምስ ፈለሰ፣ ኣታ ብኡ እንድዩ ዝናብ ምስ ጠለመ፣ ግዜ ምስ ሓሰመ፣ ሆይ፣ ግዜ ምስ ሓሰመ። ንሓርሶ ስቡሕ፣ ዘይንሓርሶ ድማ ልሙዕ። ዓደየ፣ ዓደየ፣ ዓደየ ዝያዳ፣ ዛላታት ይደልድል ከይገይሽ ሓመዳ፣ ንጣብ ማይ ከይጠፍአ ክስተ ናብ ከርሳ። ወዓደይ፣ ዓደየ፣ ዓደይ፣ ለምለም ኩንለይ። ወዝታት ይተኸል ክሕደስ ወጅሆኣ፣ ሻኻታት ይጠጥዕ ክመለስ ግርማኣ፣ ብእኽሊ ብተኽሊ ብሃብቲ እንስሳኣ። ዓደይ፣ ዓደየ፣ ዓደይ፣ ይበርክት ግምጃኣ። ወለዶና ተዘካሪ ኣሰር ንግደፈሉ፣ ግርማ ሰብ ክዳን፣ ግርማ መሬት ገረብ እንዳሉ፣ ገረብ እንዳሉ ንገረሉ። ኦሆ፣ ኦሆ፣ ኦሆ። ተሰከፍ ተሰከፍ ተገናሕ ኣዳሜ፣ ይኣኽለካ ሞሮር ዛጊት ዝባደመ፣ ይኣኽለካ ጫካ ድሮ ዝሃደመ፣ ተሰከፍ ተሰከፍ ተገናሕ ኣዳሜ። ሓመድ ምስ ረኸኸ፣ ሩባ ምስ ደረኸ፣ ኣግራብ ምስ ባረሰ፣ ጥሪት ምስ ፈለሰ፣ ኣታ ብቑንጆዩ ዝናብ ምስ ጠለመ፣ ግዜ ምስ ሓሰመ፣ ዝናብ ምስ ጠለመ። ህባይለይ ተሎ ገረበይ ምጭውቲ፣ ወዲ ሰብ ከስተርጉ ኣብ ትሕቲ ጽላልኪ፣ ኣዕዋፍ ተመሊሰን ገዛ ክሰርሓልኪ። ወዓደይ ዓደይ ዓደይ ለምለም ኩንለይ። ሆይ ሆይ በሉ ኣጉባዝ ሻማ በዳንስቲ፣ ጎረና ኣቢሉ ለሚኑና ሰቲ፣ ዒላና ፈልፊሉ ጽሩይ ማይ ክንሰቲ። ወዓደይ ዓደየይ ዓደይ ለምለም ኩንለይ። ወዓደይ ዓደየይ ዓደይ ለምለም ኩንለይ። ወዓደይ ዓደየይ ዓደይ ለምለም ኩንለይ።